ንሳቶም ምስ ሓለፉ እንሆ መልአክ እግዚአብሔር ንዮሴፍ ብሕልሚ ተራእዮ ሄሮዶስ ነቲ ህፃን ክቆትሎ ይደሊ ኣሎሞ ተንስእ ነቲ ህፃንን ነዲዩን ሒዝካ ናብ ግብፂ ህደም ክሳዕ ዝነግረካ ኸዓ ኣብኣ ጽናሕ በሎ ተንሲኡ ነቲ ህፃንን ነዲዩን ሒዙ ብለይቲ ናብ ግብፂ ከደ እቲ እግዚአብሔር ብነቢይን ወደይ ካብ ግብፂ ዝጸዋዕክዎ ዝበሎ ምእንቲ ክፍጸም ድማ ሄሮዶስ ክሳዕ ዝመውት ኣብኣ ጸንሐ ሽዑ ሄሮዶስ ሰብ ጥበብ ከም ዘላጐጽሉ ምስ ረአየ ብዙሕ ኰረየሞ ንኹሎም ህፃናት ቤተልሔምን ኣብ ኩሉ ጎደቦታታ ብዝጸንሑን ካብ ሰብ ጥበብ ኣርጊጹ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ንዘለዉ ሁሉ ኢኹ ኣቕተለ ሽዑ እቲ ብነቢ ኤርምያስ ኣብ ራማ ድምፂ ተሰምዐ ዋይ ዋይታን ብዙሕ ብኽያትን ራሔል ስለ ደቃ በኸየት ተወዲኦም እዮም እሞ ምድባስ ኣቤት እተባሃለ ተፈጸመ ሄሮዶስ ምስ ሞተ እንሆ ኣብ ግብፂ መልአክ እግዚአብሔር ንዮሴፍ ብሕልሚ ተራእዮ እቶም ህይወት እዚ ህፃን ዝደልዩ ሞይቶም እዮም እሞ ተንስእ ነዚ ህፃንን ነዲዩን ሒዝካ ናብ ምድሪ እስራኤል ኪድ በሎ ንሱ ድማ ተንሲኡ ነቲ ህፃንን ነዲዩን ሒዙ ናብ ምድሪ እስራኤል መጸ ኣርኬላዎስ ኣብ ክንዲ ኣቦ ሄሮዶስ ከም ዝነገሰ ሰሚዑ ግና ናብኡ ምኻድ ፈርሄ ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ከደ እቲ ብነቢያት ናዝሬታዊ ክበሃል እተባሃለ ምእንቲ ክፍጸም ናዝሬት ናብ እትበሃል ዓዲ መጺኡ ተቐመጠ